رمتها وحري كم زي قبرة حيين زمت بندري نبجحو عاملو بمريد ببحري كم عرمونا يحقاي وحيمو وحري وعزو الزبزن سمين كنتو خوينو البحري بحري رمتها وحري سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا بحقنا عن يولومون كم وترو العلا قداسنا زلوم زينا نسوز خيط عميق تنتنا نحزنا لكم متينا لنا سام موداتا مسانا كتصنعوا بخبرنا عدمكم نايلو مارسي بدرجة علم انتاي كيرالو عبزوبانا انتاي فتسامالو عبايت فتساميتات زبالكم التي ميديا ويون تزقبر زلو زينا ويون كنتات أزي بزوحي يبزوان زي جن كابو تعقد سنة زلوا زبلنا نحنا كنفلت زلنا بعلم درجة كنرينا أتينا دم أبزوانا بزح معبالات تالو كم زتري وزلوا ما بقدنهم دما نزز ملكت أب حبرة أفريقيا إثيوبيا تقبر زلا عندها كايدا نعز ملكت مدبون كلونايو لايك قبرو سبورت قبرو كسام موداتا مسانا كتصون حد ما بخبر نعدمكم مجمريا بتم عسكر. Operations. In 2021, the Special Operations Command under Mark Milley, as chairman of the Joint Chiefs, put out an instruction manual, a vision for 2021 and beyond, that contained instructions and examples on how the military could work with the State Department, Intel Services, and USAID using race riots. Here's examples of some of the instruction manuals here, 1 and 2, in order to destabilize nations. So, the three was اللهم زلنا مدرق بليز بلا مدرق يكبلكم كلهم زي أبتنا أمريكا حاوس استقبل زرربين الرياض لنا سراويتنا مكل خالنا أمريكا تتمرحنا جنرال ميلي زبهال زنبري أبزبنا جو بايدن مالتيو تدمرو ستيت ديبارتمنت بلينكنن ناتو جفران توساخ دما USAID زبهال سالستيون كوينوم رجيم تشينج كما يجيركا كما تتكبر مانوال صحيفهم كما يجيركا منقستخد كير تخل زبل نقص قواس تكم زخل سيستم كتكم زخل نسب جمهور خمسة لهم هجرات ديستابيلايز هجرات نمعناو هجرات نمهرام نخسر حو خمسة لهم كابت مكروم ورقاتيبهم زرقهم خمسة نبرو رجيم تشينج تبلك قال أبزن زحلف عمتات بيرترع أبزي دم بتقامو كل الكبلا سمعكم من دلهم كابز مانوال كم ببوس لز جمرو مخانا ميزنجر guess what منجنا يزخل زنبرة بمولو دونالد ترامب لنفسه قبل كانسل قبرلو أزيدما بوغن يرترع بفلاي دما أقرب بيتنا السودان زقاتمه بتوم حرام منسياتن بخمي كم زقبروا exact لزمان والزي أفتك باركتري وتخولي خمابو. Nations. In addition to that, they advocated for setting up job fairs near some of these rights so that disaffected workers could gain employment. Now, as a member of Congress, I asked myself, did anyone in USAID get elected to Congress? How about to a presidency? When you are acting in the shadows and you are destabilizing nations, الجنتاينا نرجع لنابزي إزي أكايدا زي كما يجيرون منقستات أب حجراتن عنوات كفترة لن كم زخلي اعتزار بزلا قال سبات جي نحاليوت نهز بعالم ويوين بفقر نهز بعالم زقبرو زلو غيرز مسللو نو زي اسمعوها كابي كم زمت زخول دونالد ترامب زقبرو زلو سلمنتاي ابزق زي كم زسقم تكوست كيلو بعال خاز قبر كاي حوي بعال خاز الناخس كاي حوي تمليسنا اخاك لبكا خلو نزي اسمعوها جي. Can you explain how you traced USAID funding that served as the basis for whistleblower report in 2019, which led to the impeachment of President Trump? Sure, well, you... سنتايز بنزلو زخا سنترنا أمريكاي توماس ماسيز بهالحركة تبعتن نقحتن زخونو سنترسنا أمريكايو نتي ديب ستيت بهالكم حسوم استقالسو سبزح واقعون زخافلو مخانيز نقرب كالك زي بزعبوك زارب يخل انتايز بنزلو اتي USA تدمروتي بدحر مقارة جازة له منقسي إذا قبل على أفريقيا أزقبرو زنبرا عنوات نا أمريكاوين عما يتقدسون يرب إذا نقرأ زقن كنت شنا عصرت تشعة جميرو تقمت إلو انتاكو قبر جميرو اتاب كالوت هقرا زقبرو زنبرو سيستم ناوشت أمريكا تفتنو وصلوا زجمرو العمادما ندونالد ترامب كاب سلطانو نملاي كمدما كالايك زي بوليتيكا أمريكا كملاس كم زي كل تمهرتك بوصلوا زدليو سمعوها الزخول دونالد ترامب زقبرو زلو قابل لنفسه بز تودبه منقدي دكتو أسقيبا مسلو زنبرو نزوم سبازياتهم يغرتا قبلهم زي كوني كابسورون سراورون منكو يسخ اليوم اليوم تبقي سخم زل بزين انري إيرترا دما كابزو كله دونالد ترامب كقبرو زخل بقى تاك تربح تغليها معناته كله تتنقل أب على إيرترا نوح عمتات استفتنا استسرحلون إيرترا دما
ገጅፍ ዋጋ ዘኽፈላ ምዃኑ ክንፈልጥ ኢና You may remember that the so-called whistleblowers in the White House was actually a CIA analyst, and in that whistleblower's complaint, which led to the impeachment, one of the central pieces of evidence was created by a USAID funded and controlled organization called the OCCRP. And we have another piece out today about how it participated in the Russiagate hoax as well, creating essentially very important information leading to that. So, I mean, you have in USAID a much larger fund of money and a much broader strategy for information control that included censorship, but also, as I mentioned, So እንታይ ዝብል ዘሎ it's amazing እንታይ እዮም ዝብሉ ዘለዉ እዚ ዘገርም እዩ ኣብ 2019 ካብ ውሽጢ ዋይት ሃውስ ዝወፅእ ዝነበረ ዊስል ብለወርስ ወይ ከዓ ምስጢር ሒዞም ናብ ህዝቢ ዘቃልዑ ውሽጣዊ ምስጢር ማለት እዩ እዚኦም ምስጢር ዘቃልዑ ዝነበሩ ተባሂሎም በቲ ምስጢር ንሳቶም ዘቃልዕዎ ድማ ዶናልድ ትራምፕ ኢምፒችድ ኮይኑ እንታይ ማለት እዩ ካብ ፕሬዚደንትነት ናቱ ክስጎግ ይኽእል ነይሩ ገለ ክፋል ናይቲ ኣብ ልዕሊኡ ሓደ ኢምፒችድ ካብ ስልጣኑ ዝተሰጎገ ፕሬዚደንት ማለት እዩ ኢምፒችመንት ኣጋጣሚ ግን ሙሉእ ብሙሉእ ካዕልይዎ ይከኣሉን ሶ ነዚ ዝገበሩ ሰባት ናይ CIA ሰራሕተኛታት ኮይኖም መኒ ፋንድ ዝገብሮም ነይሩ USAID ኤግዛክትሊ እቲ ሰላያዊ መርበባት ብዝተፈላለየ መንገዲ ክሰርሕ ከሎ ገንዘብ ከውፅእ ስለዘይክልቲ ገንዘብ ድማ ብመንገዲ NGOታት እዚ USAID ዝኸፍሎ ዝነበረ ንሱ ምኻነቶም ሚድያታት ጋዜጠኛታት ይኸፍልዎም ስለዝነበሩ ኣሽሓት ዝቁፀሩ ንሳቶም ድማ ነቲ ዘረባ ከም ዝጓሃርን ወይ ከም ዝብልን ብሚድያ ብየማንን ፀጋምን ከም ዝረብ ብምግባር ነቲ ኩሉ ሕማቅ ድራማ ዝዓልሙ ዝነበሩ ከምኡውን ራሽያ ጌት ወይ ራሽያ ሆክስ ዝብልዎ ፑቲን ንዶናልድ ትራምፕ ይሕግዞ ከም ዘሎ ገለ ሒዝዎ ከም ዘሎ ዝበሃል ዝነበረ ብሙሉ እቲ ስለያዊ መርበባት ዘውፅኦ ዝነበረ ብድሕሪ መጋረጃ ድማ እቲ USAID ዝበሃል ፋንድ ይገብሮ ከም ዝነበረ ተፈሊጡ ዘሎ that's why ድማ ካብ ሱሩን መሓውሩን እቲ USAID ዝበሃል ክብንቆስ ዶናልድ ትራምፕ ወሲኑ ዘሎ one of the ገለ ካብቲ ዝዓበየ ውሳነታት ናቱ ማለት እዩ taking control of investigative journalism really worldwide. I mean, its ambitions were amazing. So yeah, I mean that's an agency when we saw that get shut down by DID. My view, same thing with CISA. እዚ ንሪኦ ዘለና ምናልባት ኣብዚኣ ንግረ መንገደይ ካብ ኤርትራውያን እውን ፖስት ዝገብርዋ ዘለዉ እዩ ንኣብነት ኔት ዝበሃል ዝነበረ ኣብዚ ቀረባ ኢሎን ማስክ ገንዘብ ክወሃበ የብሉን ዝበሎ ናሽናል ኢንዳውመንት ፎር ዴሞክራሲ ዝበሃል ሓደ ካብኡ ኣብ ኢትዮጵያ ፕሮጀክት ነይርዎ እታ ፕሮጀክት እትያ ድማ እንታይ ትብል ኢትዮጵያ ፕሮጀክት ካንትሪ ኢትዮጵያ ሽም ናይቲ ፕሮጀክት ድማ promoting democracy ስለዚ እዚ ኣብ ትግራይ ይኹን ኣብ ካልእ ብዙሕ ፋንድ ዝኣቱ ዝነበረ ብመንገዱ ድማ ዲሞክራሲ ነስፋሕፋሓለና እናተባሃለ ዝግበር ዝነበረ ንኣብነት $210,000 ከም ዝነበረ እዚ ብናይ ኣፍሪካ ክትሪኦ ከለካ መዓት ገንዘብ እዩ ናቕፋ ፕረስ ፋን ፖስት ገይርዋ ዝነበረ ያዝያ ገና ብዛዕባ ዛርስ እዚ ብዙሕ ሓበሬታ ክወፅእ ምዃኑ ኣብ ምግንዛብ ከድልየና እዩ ካብዚ ፕሮጀክት ዝረብሑ ዝነበሩ መን ክኾኑ ይኽእሉ ንኣብነት እንድሕሪ ኢልና ለሚጎ እዚኦም ሰባት እዚኣቶም እዚኦም ትሪእዎም ዘለኹም ኣንጻር ኤርትራ ለይትን መዓልትን ዝሰርሑ ዝነበሩ እዮም ልክዕ ከም ደሞዝተኛ ሰራሕተኛ ንግሆ ተንስኡ ክሰርሕ ስራሕ ይስርሑ ዝወፍር እዚኣቶም ድማ ገጾም ተሓፂቦም ስኖም መዊፆም ፀጉሮም መሺጦም ክዳኖም ቀይሮም ስርሖም እንታይ እዩ ኣንጻር ኤርትራ መፅሓፍን ፕሮፓጋንዳ ምንዛሕን ሓቅነት ይሃልዋ ይሃልዎ ብዘየገድስ ምክንያቱ ዝኸፈልሉ ሞያ ስለ ዝኾነ እዚ መን እዩ ዝኸፍሎም ነይሩ ኣብ ኤርትራ ሬጂም ቼንጅ ክገብር ዝደሊ ዝነበረ USAIDን ካልኦት ምንጭታትን ኩሎም ቶም ንዖም ዝኸፍሉ ዝነበሩ ከም ኤክስፐርት ተቆፂሮም ማለት እዩ እዚ ገንዘብ እዚ ድሕሪ ሕጂ ክህሉ ይኮነን መመሊሱቶም ካልኦት ምንጭታት ካብ ኣሜሪካ ዝመፁ ዝነበሩ እውን ክነቕፅዮም ምናልባት ክቕፅሉ እዮም ምክንያቱ ኤሮፓዊ ሕብረት ክቕፅሎ ስለ ዝኽእል ነቲ ፋንዲንግ ናቱ በዓልትያ ፕሮፌሰር ዲያወላ መን ነታ ሪዝን ትበሃል ንሳ ሕጂ ገለ ኣብ ዩኒቨርሲቲ ገለመለ ገለታት እዮም ዝብሉ ገለገለ ሳይድ ጆብስ ኣለዎም እዩ እዚ ገንዘብ እዚ ግን ካብዚኣቶም ተበጊሱ ይመፅእ ስለ ዝነበረ ብዓብዩ እዚ ክፋል እዚ ክጠፍእ ከም ዝኽእልን እንተወሓደ ድማ እቲ ድምፂ ናቶም ክቕንስ ከም ዝኽእል ተስፋኒዮስ እውን ፅሒፉ ነይሩ ብዙሓት ካልኦት እውን ጠቂሶም ነይሮም ስለዚ ኣገይን ኩሉ እዚ ንሪኦ ዝነበርና እዚ ኩሉ ድራማታት ኣንጻር ኤርትራ ዝግበር ዝነበረ ካብ መዓልቲ ናብ መዓልቲ እናሃሰሰ እናጎደለ ይኸይድ ከም ዘሎ ኢና ንርኢ ዘለና ሶ ንቐፅል ናብ ኣፍሪካ ገፅና ምስ እናኣቱ መጀመሪያ በዚ ክንጀምር Back to Addis Ababa, and we are counting out just hours until African heads of state and government gather in the Ethiopian capital for Saturday's African Union Commission election, an election that pundits say could change the continent's direction. NTV senior reporter Duncan Haimba is ኣብ ኣፍሪካ ድማ ኣብ ቀረባ እዋን ክግበር ዝኽእል ወይ እውን ኣብ ሕብረት ኣፍሪካ መበል 38 ዋዕላ ናቱ ከካይድ እዩ መራሕቲ ድማ ናብቲ ቦታ ይኣቱ ከም ዘለዉ እዩ ዝንገር ሓደ ካብቲ ኣብዚ ዋዕላ እዚ ዓብዪ ኣጀንዳ ኮይኑ ዘሎ ድማ
መራሒ ናይ ውድብ ሓድነት ኣፍሪካ ወይ እውን እቲ ኣፍሪካን ዩኒዮን ዝበሃል መን ክኸውን እዩ ዝብል ብዙሓት ሕፅያት ኣለዉ ናይ ጅቡቲ ዲፕሎማት ኣሎ ካብ ማዳጋስካር ዝመፀ ኣሎ እቲ ፋቨሪት ዝብልዎ ዘለዉ ድማ እዚ ናይ ኬንያ ራይሊ ኦዲንጋ እዩ ክኸውን ስለዚ ልዑል ኣገዳስነት ዘለዎ ምርጫ እዩ ክኸውን ብዙሕ ድራማታት እዩ ዝካየድ ዘላ ውሽጢ መን ንመን ይመርፅ መን ንመን ይድግፍ ዝያዳ ንራይሊ ኦዲንጋ ፕሮሞት ዝገብሩ ሰባት ኣለዉ ኤርትራ ኣትሊስት ምስ ራይሊ ኦዲንጋ ተራኺባ ከም ዝነበረት ኢና ንዝክር ስለዚ ድምፂ ናይ ኤርትራ ንዑ ክወሃብ ዝኽእል ምክንያቶም ካልኦት ንኤርትራ ርክብ ከም ዝገበራ ይረኣናን ብሓፈሻ ምስ ኬንያ ምስ ዘለዋ ዲፕሎማሲ እውን ንሱ ክኸውን ይኽእል እዩ ብዙሓት ካልኦት ግን ሳውት ኣፍሪካ ምስ ኣብ ሩዋንዳ ኣብ ዲሞክራቲክ ሪፐብሊክ ኮንጎ ዝግበር ዘሎ ዕላም መንገዲ ክትቅይር ከም ትኽእል ዝተፈላለየ ዘረባ እዩ ዝዝረብ ዘሎ መን ክምረፅ እንታይ ክግበር ሓደ ካብቲ ሃይላይት ናይዚ ዋዕላ ውድብ እዚ ናይ ኣፍሪካን ዩኒዮን ሕብረት ኣፍሪካ ዝግበር ዋዕላ ይከውን መቸም ሕብረት ኣፍሪካ ሽግር ንክፈትሕ ዘይኮነ ሽግር ንክፈጥር ዝተፈጠረ ውድብ ይክበሃል ከሎ ካብ ዜሮ ዝተበገሰ ይኮነን ሓደ ካብኡ ድማ እዛ ስእሊ እዚኣ ትርእይዋ ዘለኹም ኢኹም እዛ ስእሊ እዚኣ ኣብቲ ናይ ሚኒስትሪያል ናይቲ ሚኒስትራት ርክብ ኣብ ዝተገበረ ዋዕላ ኢትዮጵያ ዝተጠቀሙላ ካርታ ምዃኑ እዩ ዝንገር ዘሎ እዛ ካርታ እዚኣ ብዙሓት ሰባት ፌክ ዝኾነት እያ ተሰርሐት እያ እዮም ዝብሉ ግን ኢት ደዝንት ሰርፕራይዝ ሚ ከምኡ እንተገበሩ እውን ብኻልእ ኣዘራርባ ንሰለስተ ሃገራት ዝዝንጥል ንጎረባብቲ ሃገራት ዝዝንጥል ማለት እዩ ካብኣቶም ኤርትራ ብዓብዩ ዳርጋ ዝዓበየ ክፋል ናይ ኤርትራ ዝወሰደ ጅቡቲ ዝበሃል እውን ኣይረአን እዩ ካብ ሶማልያ ድማ ብብዙሕ መንገዲ ዝወሰደ ሃገር ኢና ካርታ ኢና ንርኢ ዘለና ንመጀመርዮም ኣይኮነን ከምዚ ካርታ ክገብሩ ኣይ ቲንክ ኣት ሳም ፖይንት ኤርትራ ዓዊላ ድምፂ ከተስማዓሉ ዝግባእ ምዃኑ እዚ ግን ንኤርትራውያን ጥራይ ኣይኮነን ሕሚሙ ዘሎ ኣነ ኣብዚ ፖስት ገይረ ነይረ ብዙሕ ሰብ እውን ሸር ገይርዋ ኣሎ ብዙሕ ሰብ እውን ሪያክት ገይርላ ኣሎ ኢትዮጵያ ዓብ ገበን ፈፂማ ከም ዘላ ምክንያቱ ከምዚ ነገራት እዚ ብዓለም ደረጃ እውን ክንዛረብ ስለ ዘለና ንዝምልከቶም ኣካላት እውን ታክ ክንገብር ከም ዘለና ኣገዳስነት ስለ ዘሎ እዚ ሓደገኛ ብምባል የገሊፀዮ እዚኻ ነቲ ዓንዲ ሕቆ ወይ እውን እቲ ፒለር ነቲ ዓንዲ ሕቆ መሰረት ናይ ሕብረት ኣፍሪካ ልኡላውነትን ሶቨሬኒቲ ኤንድ ቴሪቶሪያል ኢንቴግሪቲ ዝብሉ ስለ ዝኾኑ ነዚኣቶም ዝጥሕስ እቲ ካርታታት ድማ ንዑ ዘንፀባርቕ ስለ ዝኾነ ነዚ ካርታታት ኣብ መጋባያታት ናቱ ብኢትዮጵያ ክጠሓስ ከሎ ናይ ብሓቂ ዘሕዝን ምዃኑን እዚ ድማ እቲ ሕብረት እቲ ዩኒዮን ገለ ስጉምቲ ክወስደሉ ከም ዘለዎ ምክንያቱ ስቂልካ ክረአ ዝግብኦ ዘይኮነ ኢትዮጵያ ከምኡ ምግባር ዘገርም ኣይኮነን ግን ስቂልካ ክረአ ዝግብኦ ግን ኣይኮነን ስለዚ ስለምንታይ ነዚ ሕብረት ኣፍሪካ ባዕሉ ክገብሮ ዘይክእል ምንታይ ንኢትዮጵያውያን ይገድፎ እዚ ነገር እዚ ዶስ ንሱ እዩ ዝገብሮ ዘሎ another very important question ከምዚ ጌጋታት እንታይ ኮንሲኮንስ ኣለዎ እንታይ ዓይነት ግብረ መልሲ ይወሃቦ እቶም ነዚ ዝገበሩ ሰራሕተኛታት ይስጎግዶ መቕፃዕቲ ኣለዎም እንታይ እዩ ዝግበር ወይ እውን ብወቅዒ እቲ ሕብረት ኣፍሪካ ኸ ኣፖሎጂስ ወይ እውን ይቕረታ ክሓትት ትኽእል ዶ ንሓዋሩ ከቲ ሕብረት ኣፍሪካ ከምዚ ዓይነት ጌጋታት ተደጋጋሚ ስለ ዘጋጥሙ ዘለው እንታይ ስጉምቲ ክወስድ ትኽእል ብምባል ሕቶ ኣቕሪበ ነይረ ብዙሕ ሰብ ድማ ሪያክት ገይሩላ ኣሎ ኣብ ኤክስ ፈሎ ግበሩኒ ፕሊዝ ጂድራር ኢልኩም ዳብል ኣር ዘለዋ ማለት እዩ ከምቲ ኣብ ላዕሊ ብየማን ትርእይዎ ዘለኹም ብጌርኩም ፈሎ ጌርኩም ሰፖርት ግበር ከምዚ መልእኽቲ ብዙሓት ክበፅሕ ተኮይኑ ሸር ክኸውን ኣሎ ዶክተር ፍቅረ የሱስ ከማን ሪያክት ገይሩላ ነይሩ እዚ ኮምፕሊትሊ ቅቡል ኣይኮነን ሓድሽ ድማ ኣይኮነን ኣብዚ እዋን እዚ ክንለምዶ ዘይግባአና ዝደጋገም ዘሎ ስለ ዝኾነ contrary to the principles goals ናይቲ ሕብረት ኣፍሪካ ድማ ቀንዲ መሰረት ናይቲ ንሱ ጠጠው ዝብለሉን ዝቆመሉን መሰረት አንጻሩ እዮም ዝኸዱ ዘለው if Ethiopia can't manage the basics it's more than just inappropriate to move the headquarters to another nation እዚ ናይ ቀፃሊ ፃውዒትና እዩ ሕብረት ኣፍሪካ ካብ ኢትዮጵያ ክወፅእ ኣሎ ህዝቢ ሶማሊ ይፅዋዕ ኣሎ ህዝቢ ኤርትራ ይፅዋዕ ኣሎ ካልኦት ሃገራት ብብዝሒ እዮም ዝፅውዑ ግን again ኮራፕት ዝኾነ ትካል እንድሕር ኮይኑ ዘረባ ሰብን ዘረባ ህዝቡን ዘረባትዮም ኣባላት ሃገራቱ ክሰማዕ ኣይክእልን እዩ ምክንያቱ at the end of the day ኣብዚ እውን ዳህላ ኬብ ዝብል እውን ብሰፊሑ ሰፊሕ ትንተና ኣንጻር እዚ ዝግበር ዘሎ ፅሒፍ ነይሩ ብወገን ኤርትራውያን ጥራይ ዘይኮነስ ሓደ ልቢ ኤርትራውያን ብብዝሒ ነዚ ሪያክት ገይሮምሉ which is beautiful ከምዚ ጌርና ኢና ነቲ ዝምልከቶ ኣካል ክንፅሕፍን ድምፅና ክነስምዕን ዘለና ሶማላውያንን ስለምንታይ ከምዚ ዓይነት ዝያዳ ካብ ኢትዮጵያ ዝዳገም ዘሎ ናበሉ ፕሮሚኒየንት ሶማላውያን እውን ነቲ ኩነታት ብተሪሩ ተቃዊሞ እሞ ካብዚ ሃገር እዚ ድማ ክወፅእ ከም ዘሎ ሕቶታት ቀሪቡ ማለት እዩ ስለዚ ኢትዮጵያ ከምዚ ምግባራ ንካልኦት ዓለም እዩ ዘገርም ንዓና ንኤርትራውያን ግን መዓልታዊ ብፍላይ ኣብ ኤክስ ትመላለስ ተኮይንካ ቀፃሊ ዓሰብ ናትና እዩ ክፋል ናይ ኤርትራ ናትና እዩ ኤርትራ ናትና እዩ ኣፎም መሊኦም ዓበይቲ ፕሮሞተርስ ናይቲ መንግስቲ እየ ዝብለኩም ዘለዎ መንግስቲ ብቀረባ ዝፈልጦምን ዝኸፍሎም ምዃኖም እውን ዝንገሩ ንሳቶም እዮም ከምኡ ዝብሉ ስለዚ መንግስቲ ኢትዮጵያ ከም ስትራቴጂ ደረጃ
ሒዝዎ ዘሎ ምዃኑ እዩ ዝንገር ዘሎ ካብ ብምቕፃል ኣብይ ኣሕመድ ገለ ካብቲ ፖስት ገይርዎ ዘሎ ንሕብረት ኣፍሪካ ዝምልከት እውን ኣብቲ ሕብረት ኣፍሪካ ዝግበረሉ ዘሎ ዋዕላ ኣብቲ ጎኑ ድማ UAE ትእንግዶ ዘላ ኮንፈረንስ ንጉዳይ ሱዳን ዝምልከት ክግበር ምዃኑ እዩ ዝንገር ዘሎ ስለዚ ኢትዮጵያ is pleased to host ምስ UAE ኮይና ሓደ ናይ ሁማኒታሪያን ኮንፈረንስ ብዛዕባ ህዝቢ ሱዳን ዝምልከት ክትገብር ምዃና ኣብኡ ድማ ናይ ኣፍሪካን ዩኒዮን ከምኡውን ኢጋድ ኣብኡ ክሳተፉ ምዃኖም እዩ ዝንገር ዘሎ መንግስቲ ሱዳን አልቡርሃን ኣብኡ ክሳተፍ ከም ዝገለፀ እዩ ዝንገር as a close neighbor and sister nation Ethiopia stands in solidarity with the people of Sudan during these challenging times our two countries are deeply interdependent bound by generation blah blah ጽቡቕ ዘረባ ማለት እዩ ብሓፈሻ ኣብቲ ኩናት ግን ምስ ሕሜት ኮይኑ ነቲ ኩነታት ናይ ኢትዮጵያ ኣብ ምግዳድ ኢዱ ዝሕወስ ዘሎ መራሒ ብፍላይ ድማ ኢማራት ማለት ኣብቲ ኩናት ሕሜት ክሳብ ሕጂ ደው ኢሉ ዘሎ ኢማራት ትሕግዞ ስለ ዘላ እዩ ዝበሃል ስለዚ በቲ ሓደ ነቲ ኩናት ተሳውር በቲ ድማ ናይ ሰላም ኩነታት ይፈጥር ኣሎ ኺልካ ድማ ገንዘብ ተለካ ገንዘብ ተለካ ይኮን ኤኒቲንግ UAE ልዕሊ ሕጊ እዮም ዶናልድ ትራምፕ ዝኾነ ይኹን አንጻሮም ክገብር ኣይኮነን ቢካዝ ንኢሎን ማስክ በዛይዶም ገጥ ኣቢሎም ሒዞም ኣሎ ባይ ዘ ወይ ኢሎን ማስክ ለንቀነ ኣብቲ ዋዕላ ናቶም ተሳቲፉ ነይሩ ኣብ ዱባይ ድማ ሓንቲ ካምፓኒ ናቱ ቦሪንግ ትበሃል ብትሕቲ መሬት ዝኸይድ ፅርግያታት ክሰርሕ ናይ ክንደይ ቢልዮናት ዲል ገይሩ ኣሎ ስለዚ ከምኡ ድማ እንዳ ዶናልድ ትራምፕ ስድሩ እቲ ካምፓኒ ናቱ ኣብ ዱባይ ሓደ ዓብይ ሆቴል ክሰርሕ ምዃኑ ብዙሕ ዲልስ ገይሩ ኣሎ ምስ UAE ስለዚ UAE ናቱ ፌቨሬት እዩ አንጻሮም ዝኾነ ይኹን ስጉምቲ ክወስድ ኣይኮነን ዝርዱ ጌርና ንወሰዶ ስለዚ UAE ሕጊ ዝበሃል ኢንተርናሽናል ሕጊ ዝምልከቶም ኣይኮነን ብገንዘብ ገይሮም ድሌቶም ክገብሩ ዝኽእሉ ምዃኖም ንኣፍሪካውያን ድማ ነቲ ሕብረት ኣፍሪካ ገንዘብ ስለ ዝብዎ አንጻሮም ኣይኮነን ስጉምቲ ክወስድ ኣፉ ከፊቱ ንኽዛረብ እውን ዘይክእል ትካል ምዃኑ ተረጋጊፁ ኣብዚ እዋን እዚ የግዳስ ብወገን ሱዳን ምን ሓደ ነገር ኣሎ ምናልባት ኣብቲ ኩነታት ናይ ኢትዮጵያ ውሽጢ ኸያተና Base there is an agreement that was signed between Sudan and the Russian Federation on the facility on the Red Sea to provide Russian ships with services, necessary services, and so on the basis of mutual consent and mutual respect and of course respect of Sudanese sovereignty. This is something we have a signed agreement between the two countries. ከም ንሪኦ ዘለና ሱዳን ምስ ራሻ ናቫል ቤዝ ወይ ውን ሰርቪስስ ራሻ ኣብ ሱዳን ቤዝ ንምዕባል ዘኽእላ ስምምዕ ገይራ ከም ዘላ እሱ ድማ ልኡላውነት ናይ ሱዳን ብዘይግህዝ መንገዲ ብኩሉ መንገዲ ተሰማሚዕና ሓደ መፍትሒ ጌርና ከም ዘለና እዮም ዝብሉ ዘለው ውፅኢት ናቱ ድማ እቲ ሰራዊት ናይ አልቡርሃን ለውጡ ዝገብሮ ዘሎ ወታደራዊ ደገፍ ካብ ራሻ ክረክብ ከም ዝኽእል ርዱእ ጌርካ ኢኻ ትወስዶ መብዛሕትኦም ሃገራት ድማ ብከምዚ መንገዲ እዮም ክመፁ ዝኽእሉ እንካን ሃባን ብቐረባ ክረኽቡ ዝኽእሉ ሓጓፍ ኣብ ዘለዎ ግዜ ሱዳን ኣብዚ እዋን እዚ ብፍላይ ናይ አልቡርሃን ሓይሊ ተዳኺሙ ኣብ ዝነበረሉ ስለ ዝኾነ ራሻ ከም ትደልዮ ገይሮም ሕራይ ንራሻ ጥራይ ኣርድኡና እምበር ዝደለኹም ክንበኩም ንኽእል ኢና ክብሉ ዝኽእሉሉ ደረጃ እዩ ነይሩ በንጻሩ ኤርትራ ከምኡ ክትብል ኣይትኽእልን እያ ምክንያቱ ብክልተ እግራ ረጊፃ ሓይሊ ዘለዋ ስለ ዝኾነት ከምቶም ንካልኦት ሃገራት ዝምዝምዝዎም ንኽትምዝመፅ ዕድል ስለ ዘይትህብ በይስ ምስ ካልኦት ሃገራት ብቐረባ ንኽሰርሕ ከቢድ ክኸውን ይኽእል እዩ ዝብል ግምት ኣለኒ ብሓፈሻ ግን ከምዚ ዓይነት ምስ ዓበይቲ ሃገራት ርክብ ምግባር እውን ጥንቃቐ ዝሓትት እዩ ጽቡቕ እኳ እንተኾነ ልዑል ጥንቃቐ እውን ዝሓትት እዩ ምክንያቱ ብፍላይ ንሕና ጎረቤትና ኢትዮጵያ ስለ ዝኾነ እቶም ንስኻ ተፍቅደሎም ሃገራት ምስ ኢትዮጵያ እንኮላይ ዳብል ስምምዕ ብምግባር እውን ሓደጋ ከውድቑኻ ስለ ዝኽእሉ ኣመና ጥንቃቐ ዘድልዮ ጉዳይ ምዃኑ ይርዳእኒ እቲ ዝበለፀ ውፅኢት ግን ኤርትራ ብቁጠባን ብወታደራዊ ሓይልን ሓያል ንኽትከውን ክፀዓር ተተኻኢሉ እዩ ምክንያቱ ኣብዚ እዋን እዚ ማንም ዝእመን ሓይሊ ከምዘየለውን ምግማት የድሊ እንትኽኢልካ ነብስኻ ዝኻል ሓያል ክህልወካ ሓይሊ ክህልወካ ምስ ካልኦት ድማ እንካን ሃባን ዝብል ሽርክነት ክትገብር ትኽኢልካ እዩ ነዚ ምስ ግዜ እዚ ናይ ሱዳን ጉዳይ ኢንቨስቲጌት ክገብሮ ክፍትን እየ ንሕጂ ግን ናብቲ ኔክስት ቶፒክ ክንሰግር ጠቅላይ ሚኒስትር አብይ አህመድ ወታደራዊ አዛዦችን ቤተ መንግስታቸው ጠርተው አነጋግሯል። በቀጠናዊና ሀገራዊ ጉዳዮች ላይ የተደረገ ምክክር ነው ሲሉም አብይ አህመድ ገልጸዋል። ፊልድ ማርሻል ብርሃኑ ጁላና ምክትላቸው ጀነራል አበባው ታደሰም ጀነራል ጌታቸው ጉዲናና ሌሎችም ከፍተኛ ወታደራዊ አመራሮች ተገኝተው የጠቅላይ ሚኒስትሩን ማብራሪያ እንደተለመደው ተከታትሏል። የሕክምና ባለሙያውን ስለ ሕክምናም፣ የኢኮኖሚ ምሁሩን ስለ ምጣኔ ሀብት፣ ጀነራሉን ስለ ውትድርና አስቀምጠው ስልጠናና
ሀሳብና ምክር በመስጠት የሚታወቁት የብልጽግናው ፕሬዝዳንት ዛሬም ተመሳሳዩን በጠቅላይ ሚኒስትር ጽሕፈት ቤት አድርገዋል። በሀገሪቱ ርዕሰ መዲና እንታይ ዝበሃል ዘሎ ኣብ ኢትዮጵያ አብይ አሕመድ ንጀነራላቱን ወታደራውያን መኮንናቱን አኪቡ መቸም ሌክቸር ከም ዝሃቦም ዶክተር አብይ ነቶም መምሃራን መምህሮም ንሓካይም ሓኪም ልዕሊ ኩሎም ስለ ዝኾነ ትምህርቲ ሂብዎም ከም ዘለዎን ከምዚ ዓይነት ንጉዳይ ውሽጣዊ ናይ ኢትዮጵያ ጉዳይን ነቲ ዞባዊ ኩነታትን ግምት ዘእተወ ዋዕላ ከም ዘካየደ እዩ ዝንገር ዘሎ እዚ ወታደራዊ መናወራ ከይገበርካ ዕረፍቲ እውን ስለዘየለ ግን ቀንዲ ዕላማ ናይዚ እንታይ ክኸውን ከም ዝኽእል ካልኦት ወገናት እውን ኣብዚ ገሊፆም ነይሮም እዮም ብፍላይ ጀዋር ሓንቲ ፅሕፍቲ ፅሒፉ ነይሩ እዚ ኩሉ ዝግበር ዘሎ ሓፍኮፍሲ he's seeking reassurance due to his ever-growing insecurity about the internal stuff. He suspects, rightfully so, that many of these guys have already begun the countdown. እንታይ ዝብል ዘሎ ጀዋር መሐመድ ንአብይ አሕመድ ቀሲንካ ይትደቀስ ኩሉ ግዜ ምስ በሎ እንዲሁ ቁርቁርቅ ይስምዖ ስለ ዘሎ እዩ እዚ ኩሉ ኣኼባታት ናይ ብፍላይ ናብቶም ወታደራውያን መኮንናት ዝተኮረ ብዕፅዋ ኣኼባ ብክፉት ኣኼባ ኣብ ዝተፈላለየ ኩነታት ዋዕላታት እናገበረ እንኪላሎ ዝገብር ዘሎ ኣብ ነፍሱ ዘሎ ፍርሂ ሓቂ ክፈርህ ኢልዎ ፍርሂ ይስምዖ እንዲሁ ግን ሓቂ ድማ ክፈርህ ዘየፍርህ ኩነታት ኣይኮነን ዘለዎ ኢሉ ብሓፈሻ ግን እቶም ካብ ቁሪ ንከማምቑኻ ኢልካ ትእክቦም ዘለኻ ዓፊኖም ክቐትሉኻ ከም ዝኽእሉ ዝነገሮ ሰብሲ መን ነጊርዎ ይኸውን ኣነስ ከም ሓሳብ እየ ዝነግሮ ዘለኹ ክጥንቀቐላ ኣለዎ እንተኽኢልኩም ነዛ ፅሕፍቲ እዚኣ ስክሪንሻት ጌርኩም ኣቐምጥዋ ሓደ መዓልቲ ጭብጢ ክትኮነኩም ስለትኽእል ብምባል ገሊፅዎ ኣሎ አብይ አሕመድ ኣይጥቕሰን ኣይትደቅስ ዓይነት እዩ ቀፃሊ ከምዚያ ገይሩ ምስ ኣፈራርሆ ስለ ዝኾነ ከም ንሪኦ ዘለና አብይ አሕመድ ኢንሴኪሪቲ ከም ዘለዎ ፍርሂ ከም ዘለዎ ምዞም ወታደራውያን ሓለፍትናቱ ድማ ብቐፃሊ ከምዚ ዓይነት ዘረባ ከም ዝስማዕ ብፍላይ እቲ ብወገን ናይ ኣምሓራ ወገን ዝመፅእ ዘሎ ብርቱዕ ውግእ ስለ ዘለው እንታይ ከጋጥም ከም ዝኽእል ምግንዛብ የድሊ ካብዚ ብዘይፍለ ምክንያት ድማ ኣብዚ እውን ካልእ ምዕባል ኣብ ኢትዮጵያ ዘጋጥም ዘሎ ጥራይና ንሪኢ ኣለና መወዳእታ የብሉን ኣብቲ ሃገር ዘጋጥም ዘሎ ኩነታት ኢትዮጵያን ሕወሓት ካብ ፖለቲካዊ ምንቅስቃስ ከም ዝኣገዱ ኣፍሊጡ ኣብ ውሽጢ 3 ወርሒ ዝተቐመጡ መእርምታታት እንተማሊኡ እግዱ ከም ዘለዓል ዘፍለጠ መረፃ ቦርዲ ኢትዮጵያ ተኣጊዱ ድሕሪ ምጽናሕ ድማ ክፍተታቱን ተኣሪሙ ግን እግዱ ክለዓል ምዃኑ ኣፍሊጡሎ ኣብ ውሽጢ 3 ወርሒ እንተዘይተፈፂሙ ግን ሕወሓት ካብ ምዝገባ ከም ዝስረዝዩ ዕላው ገይሩ ኮሚሽን መረፃ ቦርዲ ኢትዮጵያ ነቲ ብሰንኪ ኩናት ትግራይ ወግዓዊ ሕጊ ኣፍልጡ ከሊእዎ ንዝፀንሐ ህዝባዊ ወያነ ሓርነት ትግራይ ሕወሓት ብፍሉይ ኩነታት ወግዓዊ ምስክር ወረቐት ኣፍልጡ ምሃቡ ዝፍለጥ እዩ እንተኾነ ግን እቲ ኮሚሽን ሕወሓት ከም ብሓድሽ ከም ዝመዝገቦ ብምግላፅ ነቲ ብሕወሓት ቀሪቡ ዝነበረ ዝፀንሐ ሕጋዊ ሰብነቱ ክምለስ ዝጠልብ ሕቶ ብወገን ሕወሓት ውድቂ ኮይኑ እዩ ሃገራዊ ቦርዲ መረፃ ኢትዮጵያ ሕወሓት ሕጋዊ ሰብነቱ ናብ ዝነበረው ንክምለስ ብ13 ምዝታዩ ድማ ኣብ ማሕበራዊ ሚድያ እውን ዝወዝዐ እዩ ሕወሓት ኣብ ውሽጢ ዝቕፅሉ 3 ወርሕ ኣራሚ ስጉምቲ እንተዘይወሲዱ እቲ ቦርዲ ምዝገባ ነቲ ውድብ ንሓዋሩ ክስርዝ ምዃኑ ኣጠንቂቑሎ ምጅማር ኩናት ትግራይ ስዒቡ ኣብ ጎነፃዊ ምንቅስቃስ ተሳቲፉ ብዝብል ኣብ ሕጋዊ ፖለቲካዊ ውድብ ተሰሪዙ ዝፀንሐ ውድብ ሕወሓት ብመሰረት ውዕሊ ሰላም ፕሪቶርያ ኣብ ወርሒ ናሓስ 2016 ከም ሕጋዊ ውድብ ዝተመዝገበ እንትኸውን ሰላማዊ ፖለቲካዊ ምንቅስቃስ ክገብር ሕጋዊ ኣፍልጦ ዘለዎ ጠቕላላ ጉባኤ ከካይድ ካብቲ ቦርዲ ተኸታታሊ ደብዳቤ ከም ዝተጻሕፈ እውን ዝዝከር እዩ እቲ ብፍሉይ ብኢድ ወነናዊ ሚኒስተር ፍትሕን ፖለቲካዊ ውሳነ መንግስት ፌደራል መሊሱ ሕጋዊ ኮይኑ ዝተመዝገበ ውድብ ሕወሓት ከም ሓድሽ ሰልፊ ዘይኮነስ ነባር ሕጋዊ ሰብነቱ ክምለሰሉ ብምሕታት ኣብ ፈለማ ነቲ ምዝገባ ይተቐበሉ ነይሩ እንተኾነ ግን እቲ ምዝገባ ብዕሊ እንተዘይተቐበለ እኳ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ፍንጫል ሕወሓት ብናይ ባዕሉ ሓፈሻዊ ኮሚሽን ቁፅፅር ኮነ ብቦርዲ መረፃ ኢትዮጵያ ኣፍልጦ ዘይረኸበ ኣብ 13 ናሓስ 2017 ዓ.ም ጠቅላላ ጉባኤ ምክያድ እውን ዝርሳዕ ኣይኮነን ኣፍልጦ ቦርዲ መረፃ ኢትዮጵያ ዘሰኣነ ጉባኤ ሕወሓት ነቶም ንዓርሶም ዘግለሉን ፕሬዝደንት ግዚያዊ ምሕዳር ትግራይ ጌታቸው ረዳ ዝርከብዎ እንግሊዝ መሰረው ስራ ልክ ሻዕቢያ መሰረው ስራ አሁን የምታረጉን ነገር ምን ያረጋል ያ የጦርነት አውድማ ያረጋችሁት መሬት እንዲወድም ያረጋዋል እኔ ምለ ትግራይ የጦርነት አውድማ በመሆኗ የሚያተርፈው ማን ነው ወፍቴ ወያኔ እኮ ሳትራት ነው
ይሳትራት ነው ራሱ ለኩሶ ራሱ ነደር የሚሆነው ከም ትሪእዎ ዘለኹም ተጋሩ መላገፂ መስሓቅ ሸራፋት እዮም ኮይኖም ዘለዉ ምክንያቱ ኣጋይን እዚ ጉዳይ እዚ ማለት ኣነ ኮኩን ዝበልኩ እዚ ኣብዚ ኣዲና ንፈልጣ ኢትዮጵያ ድዩ ምቅፃል ገለ መለታት ዝብሉ ነገራት ኣሎ ግን እንታይ ይመርጥ እኔ ሓደ ብጣዕሚ ዘስለኒ ዘሎ ናይ ትግራይ ፖለቲካ ሓሶት ኮይና ኢን አውተንቲክ ኣተሓስባና ጥራውን ኣይኮናን ክንቀይር ዘለና ተዳብሉ ለርኒንግ ዝብልዎ ደጊምና ኢና ክንውለድ ኣለና ትግራይ ኣብ ማእከል ኮይና ማለት ብኢትዮጵያ ዘይንፈልጣ ዲና ንፈልጣ ኢትዮጵያ ድዩ ሕዝኩም ምዕራብ ትግራይ ልክንኣቱ እኮ ኦልሬዲ ከም ዝተፈቐደ እዩ ሓበሬታ ዘለና ማለት እዩ ምዕራብ ትግራይ ስንኣቱ ንኽእለሉ ደረጃስ በፂሕና ኢና ኢቭን ሕዚ እውን ታዘላትና ዓድል ምዕራብ ትግራይ ንኣተላን ተንኻልኦት ከባቢታት ትግራይ ደቡቡን ጸለምትን ብዝተማልአ መንገዲ ኩሉ ዓቕምና ሒዝና ዘይኣተናሉ ዘለውን ኩሉ ዓቕምና ሒዝና ንኣተሉ ኩሉ ዓቕምና እዩ ዘለኹ ንኣተሉ ዕድል እናሃለወ ግን ነዚ ኩነታት እዚ ክዳናጎል ግበር ዘሎ ምክንያት ኣብ ምዕራብ ትግራይ ኣነ ሒዘዮ ተኣትየ ክሬዲት ዝረኽበሉ ተባሂሉ መርአይ ስልጣን ይውሰድ ሓደ ከም ኦፖርቹኒቲ ናይ ስልጣን መፅንሕመት ከም ኦፖርቹኒቲ ይውሰድ ስለ ዘሎ እዩ ማለት እዩ እዚ ግዜያዊ ቅል ምዝራብ ሕዝኮ ምዕራብ ትግራይ ልክንኣቱ እኮ ኦልሬዲ አንደኛው የኤርትራ ጥያቄ የቅኝ ግዛት ነው መፈታትም ያለበት በነጻነትና በነጻነት ብቻ ነው ብለው ከሚያምኑ የህወሓት አመራሮች ምናልባት ግንባር ቀደሙ ነበሩ ይሄ ሐሳብ እንዳይለወጥ ሪኮንሲደር እንኳን እንዳይደረግ እንደ ካርዲናል ሲን እንዲወሰድ ይሄንን መቃወም ይሄንን አለመቀበል ማለት በቃ ሁሉ ነገርን ኣብዚያ ካሉ ሓደ ሰብ ብፅሊ ዝዓወረ ሰብ ማለት እዩ ፅሊ ናይ ኤርትራሲ ኣእምሩ ዝደፈኖ ድፉን ሰብ ኣብዚያ ኣለኩም መልሓሱ ክኸፍት ከሎ ንኤርትራ ሓደ ግዜ እኮ ልዕሊ ዓቕምኻ ምዝራብ እውን ሓደጋ እዩ ሓደጋ ክፈጥር ዝኽእል እዩ ኤርትራ ሉላዊት ሃገር እያ whether you like it or not ኤርትራ ሉላዊት ሃገር እያ ሉላዊት ሃገር ዝኾነትካ ከማኻ ድፉናት ስለ ዘተባብዖ ወይ እውን እቲ ስኻ ኣቦይ ትብሎ ዘለኻ ሸፋት ዝኾነ ፖለቲከኛ ንሱ ስለ ዘመጎሳ ወይ እውን ንሱ ስለ ዝሓገዛ ኣይኮነን ንዓኻ እቲ ከምዚ ኢልካ ንኽትዛረብ ህዝቢ ትግራይ እዚኣ I want to be very frank ንገለገለ ሰባት ስምዒቶም ክትንክፈት ትኽእል እያ ህዝቢ ትግራይ በዚ ህወሓት ዝብልዎ ዘሎ ሓይሊ ኣይኮነን 17 ዓመት ተቃሊሱ 870 ዓመት ተቃሊሱ ኣዲስ ኣበባ ይማእተውን and I say this with full confidence ኣብሽረ ኣብ ትግራይ ሓንቲ ድፋዕ እውን ዝሰበረ የለ መንግስቱ ሃይለማርያም ዝበሎ ከይድኩም ስምዕዎ ብተጋሩ ዝመፅእ ተጋሩን ኢትዮጵያ ናይ መንግስቱ ሃይለማርያም ከኣልይዎ ገለ በላይ ኣሕስቦም እዩ ነይሩ ተርዲኦም ኣለዎም ኢግኖርድ ዝኾኑ ቃልሲ ነይሩ ሳላ ሻዕብያ ግን ዘይፈልጦ መንበር ኮፍ ኢሎም እንታይ ዝብል ዘረባ ኣሎ ናይ አይ ቲንክ ናይ ቱርኪያ ኢሉ ሓደ ዝረኣኹ ቤተመን እንዳነጋውስ ገዛሲ ህበይ እንተኣትይዎ እቲ እንዳነጋውስ እቲ ህበይ ኣይኮነን ኣንበሳ ዝቕየር ኢሉ እቲ ገዛዩ ሰርከስ ዝቕየር ወይ እውን መካነ እንስሳታት ዝቕየር ኢሉ ተርዲኦም ኣለዎም ኣብ ቤተ መንግስቲ ናይ ቤተ መንግስቲ ሓደ እንስሳ እንድሕር ኣትዩ ተዘረባ ናይ ቱርኪያ መስለኒ እቲ ናብቲ ቤተ መንግስቲ ዝኣተዎ እሞ ነቲ ንግስነት ዝተቐበለ ንጉስ ኣይኮነን ዝኸውን እቲ ቤተ መንግስቲ ዝነበረ እዩ እንዳ እንስሳታት ዝቕየር ዝብል ዘረባ ኣሎ ምናልባት አይ ቲንክ ኣብ ገለ ክፋል ኢሳያስ አፈወርቂ ፕሬዚደንት ኢሳያስ አፈወርቂ ኣትሪሩ ተዛሪብዋ እዩ ገለገለ ካብቶም ኤሊት ናይ ኣምሓራ ድዮም ገለ መለሲ ቀፃሊ ዝነቕፉን እንተለውሲ እንታይ ገበርናካ ቤተ መንግስቲ ናትናሲ ናሃባይ ትቦ ብምባል ይነቕፉን ኢሉ and there is some truth into it በዓል እዚ ነቲ ሻዕብያ ዝረከቦም 4 ኪሎ እውን ክዕቅቡ ዘይከኣሉ ናበይ እስከም ባሃቁለው ናብ ኤርትራ ገጾም and I think መንግስቲ ኤርትራ very bold ዝኾነ ተሪር ውሳነ ክወስድ ክኽእል ኣሎ ሓደ ካብቲ ኣነ ደስ ዘይብለኒ ነገር እንተሎ ብዙሓት መንእሰያት ብዙሓት ህዝቢ ኤርትራውን ደስ ዘይብሎ እንተሎ ክንምንታይ እዩ ህዝቢ መንግስቲ ኤርትራ ክፅመሞም ነዞም ፖለቲካዊ ኤሊት ቀዳማይ ነገር ኣነ ኣብዚ ንፅር ክኾነኩም እቲ ኣብ ትግራይ ዘሎ ኤሊት I don't know ኣከመይ ዓይነት ፋንታዚ ዝነብር ዘሎ ሻዕብያ doesn't need anything from you guys I don't know ኣይርድኦም መኣሲ ክርድኦም እዚኦም ላይክ ማይክሮፎን ኬትካ እንተተዛሪብካሲ ጌታቸው ረዳውን ኢልዎም ነይሩ ማይክሮፎን ሒዝካ እንተጋዓርካሲ ሚሳይላት ሒዞም ዝግዕሩ ዘለው ድዩ ዝመስሎም ወላ እንታይ ይርዳንን እዩ ሻዕብያ ናይ ህወሓት ይኹን ናይ ዞብ ትግራይ ዘሎ ሓይሊ ኣሲስታንስ ወይ እውን ሓገዝ ከም ዘይደልሲ መኣሲ ክበርሃሎም መኣሲ ክስቆሮም እቲ ሓሶት ንሶም ዝደጋገምዎ ንዓታቶም ሓቂ ኮይኑ ኣብ ሓንጎሎም ኣስኪርዎም ስለ ዘሎ እዩ እንታይ ሓይሊ ስለ ዘለካ ሻዕብያ ምሳኻ ክውግን ንስኻኹን እቲ ኣብ ኣዲስ ኣበባ ዘላ 4 ኪሎ ዘላ ኣብይ ኣሕመድ ሻዕብያ doesn't give a shit about these forces
ንሻዕብያ እዚኣቶም ስጋት ኣይኮኑን ስለምንታይ ስጋት ኣይኮነን እሱ እትመለስ ዝበሃል ንኹሉ ለሚኑን ሰጊዱን ሒዝዎ ዝነበራ ፅዋር ሒዙ ከሎ ሽዑ እውን ስጋት ኣይኮነን ነይሩ ክምክት ዝኻለ እዩ ናይ ምምካት ዓቕሚ ዘለዎ ታሪክን ጅግንነትን ነዊሕ ጉዕዞ ዘለዎ ትራክ ሬከርድ ዘለዎ እቲ ዝበሃል ዘሎ ድማ ብኣፍካ ጠራዕራዕ ዘይኮነ ኣብ ነፍሲ ወከፍ ድፋዕ ኬትካ ድማ ስሬኻ በቲኽካ ምህዳም ዘይኮነ ኣብ ነፍሲ ወከፍ ድፋዕ ዘንበርክኸካ ሓይሊ ኢና ንዛረብ ዘለና ኣብ ኢትዮጵያ እታ ዝዓበየ ጅግንነት ኢሎም ዝገልፅዋ ቅድሚ 130 ዓመት ኣብ ዓድዋ ዝፈፀምዎ እዩ ኣብቲ ናይ ዓድዋ እውን ኣይ ቲንክ እቲ ሽዑ ዝነበረ ምኒልክ ከሽሕ ኣበራ ሓንቲ ዘረባ ኣላ ኣርሙኒ ኤርትራውያን ጀጋኑ እዮም ሽዑ እውን ሓጊዞሞ ብዘይ ናይ ኤርትራ ሓይሊ they can do nothing everything እቲ ታሪክ ናቶም ኣቲኹም ውሽጡ ይፈትሽዎ ዋንጫ ኣፍሪካ ዓቲርና ክብሉ ከሎ 7 ተፃዋቲ ኤርትራውያን እዮም ነይሮም ኤርትራ ዘይብሉ ድማ ዝኾነ ይኹን ገይሮም ኣይፈልጡን እዮም ዲስ ፒፕል እቲ መንእሰይ ናይ ኤርትራ ክርድኦ ዘሎ ማለት እዩ እቲ ኣብ ዓድዋ ኢሎም ኣብ ኣዲስ ኣበባ ትንኮ ሂሮይክ ፈፂምናዮ ዝብልዎ ናይ ኤርትራውያን ተራውን ነይርዎ ያቡ ተርጂኹም ንሎ ንግደፎ ዝሓለፈ 70 ዓመት ኣብ ኤርትራ ከለዉ ኣይና ይድፋዕ ኤርትራ ቀዳማይ ወራር ካልኣይ ወራር ሻድሻይ ወራር ሓምሻይ ወራር ናይ ኣቁርደት ናይ ተሰነይ ናይ ደቀ መሓረ ናይ ፈንቅል ኣብ ክንደይ ቦታ ኢና ጅግንነት ዘይተፈፀመ ኤርትራ ኣብ ክንደይ ቦታ ጅግንነት ዘይፈፀመ ሎሚ እውን ኣብዚ ትግራይ ዝነበረኩም መዓት ጅግንነት ተፈፂሙ ለመንግስቲ ኤርትራ ክዛረበሉ ስለዘይደለ እምበር ሓደ መዓልቲ ካ ክዝረበሉ ከመይ ገይሩ ስርዮምን ቁልፊኦም ኣፍትሑ ታንክታቶምን መዳፍዓቶምን ገለመሊኦምን ከመይ ገይሩ በንቂሩ ከም ዝወሰዶም but the problem ሻዕብያ ይዛረብን እዩ and that's a problem ምክንያቱ ሻዕብያ እንታይ ከም ዝገብራ ኣብዚ ኩናት ኣይተዘርበን yes ቆራርምቶም ኣርጊፎም ከም ዝተመልሰ ኩሉ ሰብ ተረዲእዎ ተጋሩን መስኪሮም እዮም ራዕራዕ ከም ዘእተወሎም ንገሊኦም ኣነስመራ ክኣትዮ ኢሉ ዘርፍ ዝነበረ ሻዕብያ ምስ ሰምዐ ሰብ ረጊፁ ከም ዝሃደመ በዓል ኣብ ቪድዮ ክዛረብ ኣለኩም እንታይ ማለት እዩ በዓል እዚ ሰብ እዚ መዓስ እዩ እቲ ናይ ስረ ናይ ሻዕብያን ናይ ኤርትራን ክርድኦም ኣይደልን እየ ምክንያቱ ዝሰኸሩ ሰባት ስለ ዝኾነ እቲ ኦዲየንስ ናቱ ድማ ነዚ ሓሶትን ፊክሽን ናቱን ክምግቦም ስለ ዝደልይዎ ስለ ዝሰምዕዎ እዩ ኣብ ኤርትራ ዘሎ መንግስቲ ግን ብኣፍ ዘይኮነ ብተግባር ዝዛረብ መንግስቲ እዩ ዘሎ ብተግባር ንስኻ ምስ ሱዳን ተቀርቂርካ ምሳ ንስኻ ምስ ኦሮሞኻን ወላ ዝተረፉ ዝባኻን ቀርቂርካ ምሳ ተምፅኦ ነገር የብልካ መንግስቲ ናይ ኤርትራ ክብረት ስለ ዘለዎ ምስ ካልኦት ድማ ይህ ሚን ክብል ስለ ዝደሊ እምበር ካብ ኢትዮጵያ ዝመፅእ ስጋት ኩሉ ፈቲንዎ ኣብ ሂወቱ ዘይተፈተነ ነገር የለን ኤርትራ ኣብ ዝሓለፈት 20 ዓመት ከም ሎሚ ሰላም ርግኣት ተሰሚዕዋ የለን ክነግረኩም ተርዲኹም ኣለኹም ኣብዚ ሕጂ ዘለናዮ መድረክ እየ ዝብለኩም ዘለኹ ኤርትራ ኣብ ዝሓለፈ 20 ብውሕዱ 25 ዓመት 20 ዓመት እቲ ዝበለፀ ርግኣት ሕጂ ዘለዎ ኤርትራ ምክንያቱ 2016-17-15 መለስ ዜናዊ ይኹን እቲ ህወሓት ዝበሃል ናይ ክንደይ ዓመታት ገንዘብ ረኺበ ኤርትራ ኮምፕሊት አይዞሌትድ እያ በዚ ሃቡኒ ናይ አልሸባብ ኣብ ሱዳን ዘሎ ኣብ ሶማልያ ዘሎ ከትሕኒ እናበለ መዓት ኣፅዋራት ኣኪቡ ንኤርትራ ዝፍክረላ ግዜ ነይርዎ ተዲኹም መንእሰይ ናይ ኤርትራ ብሙሉ ትግራይ ትዕወት ነው ምስ ኮይኑ ኣንጻር ኤርትራ ክቃለሰሉ ኣብ ዝኽእል ደረጃ በፂሑ ነይሩ እዚ ከማን ኣይጠቐመን ሎሚ ኢትዮጵያ ሰራዊቱ ተበታቲኑ ባዕሎም ዝብልዎ ሃዲሞም معكورنا تهريم حقوقنا تهريم ناب إيرترا تينا أستيومنا بلعمنا كل خلو منجس إيرترا يبلعم يستيوم ترى يكون كل مستيراتهم وسيدوي كل بكون فليتوي سلازي بعالزي تعرف نايتي حرق أنهم يمدوسوا زلوا حزب إيرترا جن كنا حلوك خلاله مني إيرترا كنا حلوك خلاله زي دما ناي كل جزء نحنا أبزي channelنا كنا زاربون دليل معناته كنا من تايت را يبلو ورقتي أسوارنا تومسي نبانا استلاخي يدمسل بزخدوه نبانا كم زمات تراهن زجر مني መርከቦቹ ከየት ተነሱ? ከአዘርባይጃን ተነስተው ወደ አቡዳቢ የሚሄዱ መርከቦቹ የኤርትራ መንግስት አግቶ አስቀርቶ ጭነታቸውን አራግፌ ሰዎቹን መልሳለሁ ብሎ ካለ ዜና አይዋጥልኝም። ይዋሓጠልካ ማይ ጌርካ ክትሕጦ ትኽእል ኢኻ ማይ ውዑይ ጌርካ ወላ ማይ ጉዕ ጌርካ ክትሕጦ ትኽእል ኢኻ መንግስቲ ኤርትራ ሕጊ ብዘይጥሕስ መንገዲ ኣብ ገዝኡ ተኣፅዋርሲ በዓሉ ዋኑ ስለ ዝፈለጠ ታጽዋርት ድሮናት መኻኑ ድሮ ፈሊጦም መንዲም ድሮናትን ተተኳስናይ ድሮናትን ሚሊዮናት ዶላር ዘጥፍሉ መኻኑ ነፍሲ ነጊርዎ እንዲዩ ገብገብ ዘብሎ ዘሎ ሓቆም እዮም ገብገብ ክብሉ ማለት ቀሊል ኣይኮነን ታሪክናቶም በዓል እዚ ኢትዮጵያውነት ዝስምዖም ክኾኑ ይኽእሉ እዮም ኢትዮጵያዊ ኮይንካ ክትዛረቦ ከለኻ ኣብ ብኤርትራ ዝወረዶም ስምብራት ክንደይ ሚሊዮናት ገንዘቦምን ኣፅዋራቶምን ኣብ ሓጎታቶምን ክንደይ ሰብ ክንደይ ንዋት ከሲሮም እዮም እኮ ኢትዮጵያ ናይ አፍሪካ ጀጋኑ ኢና ክብሉ እንዲዮም ዝደልዩ ይብሉ እዮም እኮ ስለምንታይ እስከ ከምኡ ይብሉ ኮንፊደንስ ገይሮም ታሪክ ናይ ኤርትራ ገይረ በአፍሪካ ደረጃ ስለዘይ ተፈልጠ እዩ እምበር
ኣብ ኤርትራ ተፈጸመ ጉድ ናቶም ተተሰሚዑ ኣታ ስኻትኩም ዳኣነ መን ኢኹም ክትሕስቡ እዮም ክበሃሉ ኣብ ኣፍሪካ ጅግንነት ተሎ ድማ ኤርትራ እታ ጅግና ክትከውን ትኽእል and this is a fact ስምዒት ኣይኮነን ወይ ከምዚ ንምግናን ኣይኮነን ኤርትራ እዩ እቲ ጅግንነት ተፈፂሙ እዚኣቶም ግን ፅንፅዋይ ከም ታሪክ ገይሮም ስለ ዝዛረቡ ኩሉ ግዜ ዘዕፍሮ ሓደ ግዜ ከም ጫት ሰኺሩ ጫት በሊዑ ሰኺሩ ገለገለ ትብሉ ኣለኹም ኖ እቲ ታሪክ ናይ ኤርትራ እዩ ዘስክሮ ቀሊል ኣይኮነን ንሕና ብዙሓት ብቁፅሪ ከምዚ ዘለና ዝሕረስ መሬት ዘለና ዓለም ንዓና ትሕግዝ ራሽያ ንዓና ትሕግዝ ኣሜሪካ ትሕግዘና ቻይና ትሕግዘና ኢማራት ትሕግዘና ስዑድያ ይሕግዘና so what ኩሉ ዚ ኣብ ርእሱ ምስ አንቀሳቐሶ ናብ ኤርትራ ዘዝኸደ ድማ ደይምለስ ተኮይኑ ኩሉ ግዜ ድማ ፍሽለትን ውድቀትን ዘጋጥሞ እንተኮይኑ ክዋሓጠሎም ኣይክእልን እዩ ስለዚ እቲ ብሕልሚ ዘይረኽብዎ ነገር እንተሎ እዚ ትሪእዎ ዘለኹም ለይትን መዓልትን ከይደቀሱ ዝሓልምዎ ስለ ዝኾኑ ብተግባር ክረኽብዎ እንተዘይከኣሉ ብሕልሚ ወላ እንተ ብዛዕባ ብሕላም ከመን ከልከለና ኢሎም ነዚ ትሪእዎ ዘለኹም ስእልታት ገይሮም ንዑ እንጆይ ይገብሩ ኣለዉ ስለዚ ኣይተሓዝሎም ብሕማቕ እውን ኣይትረድእዎም ክብለኩም ይደሊ ኣይ ቲንክ ብዙሕ ግዜ ካብ ዝግብኦም ንላዕሊ ሂብናዮም ስለ ዘለና نشتي ترى سمعنا كيد ودتخل أدي بديلكني إلو ندي رجيموا بوج يبلك جلمله إلو نمتى وليدكني إلو رجيموا أدي بخباب زس نمتى وليدكني أدي إخ بدلنيا أدي إخ خمسة أدي إخ إلو أبوه ما نحوس الله نبينا خمسول التداسريت حمد جروه نيساس كن زرقم نزيدنا تقاليسنا ما نبل كيدنا زعبه دبلوماسيا سرح تري واللهم حزب ኤርትራ ንገለን ካልእ ክሕግዝን ወላ እውን ነቲ ትግራይ ትዕወዝ ብሎ ዘሎ ጠንጢኑ ንኻልኡ ክሕግዝ ኣብ ቲቪ ተራዩ እዚ ዓብ ዲፕሎማሲዮም ቆፂሮም መነዚ ኮዮም ከም ሚድያ ተዛረቡ ዘለው ኣታታይና ክንሪኦ ሓደ ሰብ ደው ኢሉ ብሽመሲ ንኢትዮጵያን ህብትምዎም ድሓን ኢትስ ኦኬ ትገንዘብኩም ብቀደም ንዖም እዩ ተኣኪቡ ጀስት ሃብዎም ኣነ ፀገም የብለይ ነዚኦም ግን ሪኢኻ ትስንብት ፖለቲካ መላገፂ ከም ዝኾነ دليت سلام دليت فقري مخانا أو خلا نجري دلي. Thank you so much. بشمكها تراشح درعتي الله. هاي thank you أمان هاوي. Thank you. عين بوليتيكا تمتيهم أوكي نحنا نقرفهم نعرف ما صار حيزنا قال مرة إيرترا خيدنا نيساس كنا ودقنا مسوات خنكفل حدا تقرأي كده بإيرترا أي موتلكم نعرفهم نيساس كودين حدا نسوهم من تاي حج تقرأي تقولوا من تاي مثلا تبغى لهم نفلتنا صراحة نقول زخانة قد أمتات مزف التركن أكثر ما أملاك قدمت نسخهم لهم نعنا خد هرمنا قدمت اليوم حج حواتنا هنا حواتكم من هذا فتوتهم من هذا ندعمهم أمون النزازة روازية كي ترسعوا نإساياس أوديقهم ترديقهمني صباح نقول نتقرأي مني تمالي تقرأي تسعر زبلو زنبارو نسراويت إيرترا بجونوسايد دخصصو كتشح تعكيبهم نيروم زبالو كتشح نيروم كخونو خليهم قلنا كابتون كتشح سناي بحق إيرترا وين كنديم نيروم إذا بساستي كسلا زين فولتا ستيل عبحتهم اللي كنت كنتوخن كلا لنا لاي بحق كلهم إيرترا وين ديم نيروم ويش استحوسوهم نيروم إيرترا وين أصدقنا نفلتو بنا بزحات كواتم تولد بحال جرمي رغمتني رقدم يمكن مش وعد عمت عدي تمليسي عدي هجري يقلقل الله أما ينفع مهر الله ناي بيت مذكر أنا سبسي إرتراوي أو اشتغلت ساعات تاريخي مخفل ندردل نفسي موزيم كم تسألوا ملو عدسو عدسي دخانة صبوا عن information very powerful دخانة information يعني رقيب ديفولتون أنا رقيب مالك الزبر ساعات زي تاريخ زي نكون عقبوسي خنجبر علىنا هو زين تايدي أفلتو نايت سب أب كرسي كعب بخيل اللو مغنيات جرمي رغمتني رقدم يمكن ميتاني اسكا بمولاتكم زخونا نجر كيبا خلنا ندكتور ملوجيتا كاب لبي كم زماسكم كل خاتكم دما دكتور ملوجيتا يغن يلنا زبل كالو كومنت قريفكم دكتور ملوجيتا يغن يلنا سلتز قبر كايو مسواتي كاب لبنا مسكناكا مغنياتو كاب جرمن مرتخا أكالك عسكا مخاطرة عبا بركتو كون كله تمرتخا بزع دموس بعصف دربن كتكفلو له تخل زنبركا قريفكا نتمن إسينا إيرترا زبالة تمرتن خركب أب زبالة بوتها بتكولجات مغنياتو مسعينا إيرترا من إسايات يوم تيلنا لمن إساياتنا تناكس أولو زغلاف زبالة كولج كيدو زمهر سلزخوني نايب حكي كابل بي كمزقوني يدلي I am very very proud of كم زعينا تكبارات كم زعينا تبقصوتات كم زعينا سرحات سلزي دكتور ملوجيتا كابل بي مزقناكا كنقبرلكا انت زي كالنا كنقرلكا كندس بلنا صاماها
كابتا نسخة تدخم الله زلها كابت كل من سينا يرتراز دخم الله زلها هجر إن شاء الله ناتكم حاولتي نحوارو أبز جبوبو تتخيلو نابولد ولدو كسجر تسفاي جبر one of the most interesting story كابيرترا نزم بسمعيت رايت أزيه عجيبانة كم زعين الدماء أما زعيتنا يرترا ببتسحك نسمعينا كاب بزح كرنعتنا على بنا خيدهم أب كوليجاتنا يرترا أب حكمناتنا يرترا أب بيت مرتاتنا يرترا أب استفل عليه سألات أفابريكاتات أب تكالات أب كله كم زعين التبقصون صراحة كنسمعينا نجزيت راي قرب عقل راي زد اللي إذا حدا خبز أبزي حقاف زي كمل إذا على رغبتي بخموها فلوت يقبروا مالتي سلازي أولاتي ساينتفيك نيم نايزي رغبتي زي إريتريوم ملاكة قبل كريستوسي زوجين تواهي بقولهم كباب 55 كيلومتر دوبا ومبرا انتخينا أدوليست بحال تنتاوي كتمان نايلوم تاريخ أبوتنا لنا أبزي حجي جزيها أولاتنا أولهم مس إيطالياوي مشارتنا وعطا يكايدو لهم مالتي عدل ترحيبكم بتصحوا سبوي أدوليست زبز حاجة التاريخ قرابتي خون سلزلو مس ممتع نكسنات أقسم تقلت أني حمالتي أدوليس جن نكسنات أقسم أب قدامك في الزمن ده كان نكسنات تبجيسو أدوليس أب كرأي ميلانيم بيسي كان مخلط الشحن عايزي كم حنتنا نقدر بوطة تلقينا مبارا تأثرات تقلت عنده مالتي سلزي أب في الأبصار سايك في الزمن كان مدة كروسوس مزنا فوروناتنا جبتي نقدر ركبات كم زنبرة يتكاسي مالتي أبشان جعتين متين شوعتين روبرتو باريبينيز بحال إيطاليوي أبز جوبرو قطع أبتم العرب أو جناي أدوليس 17 متر السفر عليه كالتشرال ماتريال سيركب كم زنبرة يقلت مالتي أو أركيولوجي 10 متر ديبوزيشن ويكا ستراتيغرافي مالت أزينه واحد ما يقلت أبزي سقاب ثلاث أوكوبيشنال ليرز كنركب كيلنا ثلاث درجات ناي النبابرة أدوليس دكونا مالتي أب حرق زي أدوليس دكونا مو بس تتفق قبل عليها خالد كتمات متى تتفق قبل عليها خالد متى كم نابنا ثلاث كتلاتات ناي أوكوبيشنال ليرز ترفوا البوتان لنا مالت سلزي أبادليس أب شوعة بوتا قطعي كاي أب زحج جزء أكتيفلي أب ثلاث بوتا نكايد لنا إذا أقدموا كرمنا سنة كاب سخايل قطع السرخ بي زبزها كرمنا سنة كاب سجبر قطع أب كانوا بيت مذكرات يزلوا أب أرسابا أب جرمن عاد إنجليز فرنسا إيطاليان أب كانوا حجرات نعلو مالت إذا بروفيسور فرانسيس أنفريز بحال فرنساوي عشان جاءت ميتين سوساتا سخايل قطع كاوستر خبي تزبزها خمس زبالكم أب أديس أبابا بيت مذكرن أب كانوا حجرات يزلوا هذه سبعة صحفة بحال كلمة ممتع جز زي نيرو سبعة صحفة خاص نابلها مس ممتع حيوانات كريستنا سبعة صحفة ناب جز نجمع بلمسيو جز ناشعو ناب تقرينيان ناب نايتقرن كارات كان مع بيجو مالتي زلوا من تكملوا عراسي ما بقسينا زي مالتي هذه مس موتان زود بزنا برعتاري سلمات نايت زموت سب العيلو مسموته أبزعت روزياتهم سيل قبرة أقول خاي قبرة كم زي مستساسي فرحوا زبون النت نيرو مالي زي بلاك بازالت بهالعينة إني كم متحن كاسر حونيرو نتا أخلم ساتو نزل عدويتي شرر بلوا تستطيعني وقت مالي أبزح جي كان كنا سبلو زلنا أركيولوجي كل جزء كابت حزي كونه كابت نجارة وتحس ركب تأوش تزلو غازات كي وتصخلو يدرا سلازي اير بوكيت سالنا وشت مالك اذا امزيات سيرناسي كله خمسي حرفافع اذا امزيات زمرصلا هاني سلازي تلمسي سقابت حاجه ايتلمسني مالك اير بوكيت سلازلو حانت تفوت كلات حانتي حانت تطودا كلاس حانت بوكيت كفتيا سقابتو اذا امزياها ايتحقق عليها ازياها عندي تاتي عندي قال استرهوا بزح عين عندي لنا بازارت لنا سلام عندكم ياتيكم أمرقنا لكم آمين أسدف لكم آمين انجرا يهوكم عدما يهوكم عدما أنا عشتي كلمة لعبيتي يخلقنا سنة أمين أمين عد ناي بحكي إزي نسمعو أنا حناسي أنس ناي بحكي بتعمي تصفى زهب كنتاتنا عن رزالنا انقع عبزي بس هتزهجر إذا كل مسألة أخلاق تسجيرو أكمز درجة بمبسحو كمز عين التاريخ فليز بلا تاريخ كمز اللو أتمنى سي من قاريد ليو ناي بحق إيرترا بزح كعتات راي يكون نزل لنا حدش نقر مركب راي يكون نتزد اللو نزن يشتي ولدو نمتعلى لافن نمفلاتن تجف سعريد اللي خمز اللو مالت تصور وي وين زي ديتا بس حب بزح صقاتات كمز اللو زهاجر نرلنا اتوزر لو صقاتات دي فلطه من سيد ما زي بزح يزلنا تزعبي يسرح زلنا دلو معرض تحدش نقر مركب زقبر زلو كم زي حج نتزلنا تاريخون بخمس من قدي نتمنى سي كتفلط مخال
ዓብ ስራሕ ናይ ብሓቂ ይغنيلنا ኣነስ ብሓቂ ዓጊበ ኣብ መወዳእታ ዝገብሮ ድማ ብዝበለፀ መንፈስ ክንውድእ ስለ ዝደልየ ናይ ሎማ ርእሲ ኣብ ዝኹዴ ላይክ ግበሩ ሰፖርት ግበሩ ከም ወትሩ ነሪ ሊንክ ሓግዙ ኣብዚ እውን ላይክ ሰፖርት ምግባር ሓጋዚ እዩ ምዝያ ክገትፈኩም كمسل شمال قيسين تهكي قلنا ارتع وقينا شمال ملول بتحري ما تحبهم يوم احسننا دول تتورب رحبنا كل مربطة سيفين حظي ومسين نار الباب الدمى وبروح سلالنا ومسين يا هم نور يا فرحنا بالخالق الرحمن ملعنا قل أورينا مرة بحرنا